ሰላም ሰላም ክቡራት ተኸታተልተይ፣ ከመይ ኣለኹም? ከመይ ቀኒኹም? ኣነ እግዚኣብሔር ይመስገን ጽቡቕ ኣለኹ። ናይ ሎማዓንቲ መደብና ሓንቲ ጠቓሚ ዝበልኩ ኣፕ ሒዘልኩም መፅእ ኣለኹ። ጥቕምታት ናይቲ ኣፕ፣ ግዜና ከመይ ጌርና ንቆፃፀሮ፣ ግዜና ንምቁፅፃር እትሕግዘና። ንኣብነት ኣብ በዓል ፌስቡክ፣ መሰንጀር፣ ቲክቶክ ነዊሕ ግዜ ነጥፍእ ኢና። 10 ደቂቕ፣ 5 ደቂቕ ተጠቂመ ክወፅእ የልና ልዕሊኡ ንጥቀም ኢና። ወላ ብርኪ ሰዓት ተጠቂመ ክወፅእ የልና እንተ ደኣ ኣቲና ኣብ ዩቲዩብ ከይተረዳእና ልዕሊኡ ንጥቀም ኢና። ኣብ ቲክቶክ እውን ከምኡ፣ ኣብ ፌስቡክ፣ ኣብቲ ንሕና ቀንዲ ግዜ ነጥፍኣሉ ማለት እዩ። እዛ ኣፕ እዚኣ ኣብቲ ዝኣተናዮ ኣፕ ን10 ደቂቕ እንተ ደኣ ኮይኑ፣ ንኣብነት ኣብ ፌስቡክ እንተ ደኣ ኮይኑ 10 ደቂቕ ተጠቂመ ክወፅእ የልና እንተ ደኣ ሓሲብና፣ ወይ 5 ደቂቕ ተጠቂመ ክወፅእ የልና እንተ ደኣ ሓሲብና፣ ልክዕ ኣብቲ ደቂቕ ዝበፅሓሉ ተዘክረና ክንወፅእ ከም ዘለና ትነግረና እሞ፣ ገዲፍናያ ከም ንወፅእ ገርና ንመልኣ ማለት እዩ። ንኸምኡ እያ ትሕግዘና። ናብቲ ኣፕ ከብለኩም እየ። ብጣዕሚ ሓጋዚት እያ። ኣብ ግዜኹም ይኹን ኣብ ኩሉ ዝበዝሐ ሰብ ኣብ ዩቲዩብ ይኹን ኣብ ፌስቡክ ኣትዩ፣ ኣብ በዓል ቲክቶክ ኣትዩ ነዊሕ ግዜ የጥፍእ እዩ። ከይተረድኦ ብዙሕ ግዜ የጥፍእ እዩ። ስለዚ ኣብቲ ቀንዲ ግዜኹም ትበልዕሉ ኣፕ ከምኡ ገርኩም መሊእኩም ኣብቲ 10 ደቂቕ ድዩ 5 ደቂቕ ዝመላእኩሞ፣ ዋላ ፍርቂ ሰዓት ክኸውን ይኽእል። ከም ንዓኹም ደስ ዝበለኩም ደቂቕ ዝመላእኩሞ ከዘክረኩም ይኽእል እዩ። ካብኡ ክትወፁ ግዜኹም ክትቆፃፀርዎ ትኽእሉ ኢኹም ማለት እዩ። ስለዚ ናብቲ ኣፕ ከብለኩም። ቅድሚኡ ግን ነዛ ቪድዮ ቅድሚ ምጅማርኩም ላይክ ገርኩም ጀምርዋ። እቶም ሳብስክራይብ ዘይገርኩም ድማ ሳብስክራይብ ገርኩም ጀምርዋ። ኦኬ፣ ናብቲ ቪድዮ ክንከይድ። መጀመርያ ኣብ ፕሌይ ስቶር ኢና ንኣቱ። ኣብ ፕሌይ ስቶር ምስ ኣተና ኣብዚ ላዕለዋይ ኣብዚ ናይ ሰርች ማይንድ ላይክ ሉክ ኢልና ንፅሕፍ። ኣብዚ ላዕሊ እናሃለትኩም ከምዚ ኢልኩም ሰርች ትገብሩ። ኣብ ኣነ ኣውሪድያ ስለ ዘለኹ ኦፕን ኢለ ክኣቲ መታን ግዜ ከይበልዓልኩም። ኣብዚ ላዕሊ እናሃለትኩም እዚኣ እታ ኣፕ ማይንድ ሉክ ዩስ ኣፕ ሊስት ትብል ዘላ እዚኣ ማለት እዩ። ኦኬ፣ ኣነ ኦፕን ኢለ ክኣቲ እየ። ከምዚ ኢሉ ምስ መጻኩም ኣብዚ ኮኔክት ንብላ፣ ካብኡ ኣይ ኣግሪ ንብላ። እንደገና ከምዚ ምስ በለ እዚ ኦን ንገብሮ፣ እዚ ነብርሆ ማለት እዩ። ካብኡ እዚ ወፂና እንደገና ኣይ ኣግሪ ንብላ። ከም እንደገና ኣብዚ መፂና ከኣ ነታ ኣፕ ደሊና ከምዚ ገርና ኣብዚ ንሃለት እንደገና ነዚ ከምዚ ክንገብሮ ኣለና፣ ነብርሆ ኣለና ማለት እዩ። ካብኡ ኦኬ፣ ኮኔክት ንብላ፣ እንደገና ኣይ ኣግሪ ንብላ፣ ኣለው ንብሎ፣ እዚ ንፈቕደሉ። ሕራይ፣ ሕጂ ከምዚ ኢሉ መፂና ኣሎ። እቲ ንዓና ኣቲና ኣብቲ ቲክቶክ ኣቲና ዲና ወይ ኣብ ፌስቡክ ኔና ኢና ደቃይቕ ክንመልኦ ደሊና ዘለና ንርኢ። ኦኬ ኢልና በዚ ንወፅእ እሞ፣ ሕጂ ንኣብነት ኣብዚ በዚ ትረኣየኩም እንተ ደኣ ሃልያ፣ ኣብዚ ርቡዕ ኩርናዕ ዘላ ሴቲንግስ ዝብል ዘሎ፣ ኣብዚ ማለት እዩ ምልክት ዝገብረልኩም ዘለኹ፣ ኣብኡ ንኣቲ። ኣብኡ ምስ ኣተና እቲ ክንመልኦ ደሊና ዘለና ኣፕ ንመርጽ። ንኣብነት ፌስቡክ ክኸውን ይኽእል ወይ ቲክቶክ ወይ ድማ ዩቲዩብ፣ ኢሞ፣ ዝተፈላለየ። ብሓፈሻ ኣብቲ ብዙሕ ግዜ ይውድኣልና እዩ ዝበልናዮ ኣፕ ኣቲና ንመልኦ ማለት እዩ። ልክዕ ኣብቲ ግዜኡ ምስ በጽሐ ንኸዘክረና ንኽንወጽእ። ኣነ ንኣብነት ሕጂ ቲክቶክ ክብላ እየ። ሕጂ ቲክቶክ ኢለያ ኣለኹ። ቲክቶክ ሕጂ ትሪእዋ እንተ ደኣ ሃሊኹም እዛ ናይ ቲክቶክ በሪሁ ኣሎ። እቲ ናይ ቲክቶክ በሪሁ ኣሎ፣ ግን እቲ ናይ ደቃይቕ ክንደይ ደቂቕ ኢና ወይ ክንደይ ሰዓት ኢና ክንጥቀም ኣይመላእናዮን ዘለና። ኣብዛ ናይ ቲክቶክ እዚኣ ትሪእዋ እንተ ደኣ ሃሊኹም ሰቲን እናሃለት በዚ ጎድኒ ኣብዛ ሰቲን ንኣቱ። ኣብዛ ሰቲን ምስ ኣተና ኣብዚ ላዕለዋይ ትሪእዎ እንተ ደኣ ሃሊኹም ትሪገር ኣፍተር ዝብል ዘሎ ኣብዚ ክኣቲ እየ። ኣብኡ ምስ ኣተና ኣብዚ ናይ ደቃይቕ ድዩ ናይ ሰዓታት ይነግረና ኣሎ። ሕጂ 5 ደቂቕ ዲኻ ትገብሮ ደሊኻ ዘለኻ ወላ ሰዓት ወይስ 45 ደቂቕ፣ ፍርቂ ሰዓት፣ ከከም ዝደለናዮ ደቃይቕ ከምዚ ገርና ክንመልኦ ንኽእል ኢና። ኣነ ሕጂ 5 ደቂቕ ክብላ እየ። ን5 ደቂቕ ክብላ እየ። ኦኬ፣ 5 ደቂቕ መሊኣ ኣለኹ ሕጂ። ኦኬ ክብላ እየ። ሕጂ በዚ ወፅየ መሊኣ ኣለኹ። ተሪፉኒ ዘሎ ሕጂ ካብዚ እቲ ደቂቕ ምስ ኣኸለስ ብናይ ስእሊ ክመፃ ንደሊ። ኣብዚ ናቱ ብዙሕ ኣሎ፣ ከምዚ ድሙ ገለ ኣሎ። ኣነ ግን ዋላ ካብ ናተይ ካብ ጋላሪ ከምፅእ ክእል እየ። ኣብዚ ትሪእዎ ዘለኹም ሰሌክት ቪድዮ ወይ ድማ ሪከርድ ቪድዮ ዝብል ዘሎ ካብኡ ኣቲና ነምፅእ ንኽእል ኢና፣ ካብ ናህና ማለት እዩ። ኦኬ፣ ኣነ ሕጂ ካብዚ ከምፅእ እየ፣ ካብዚ ኣብዚ ዘሎ እዚኣ ገይረያ ኣለኹ። ተደሊና ብቪድዮ ብመዝሙር መልክዕ፣ ተደሊና ከዓ ብስእሊ ክንገብሮ ንኽእል ኢና። ካብ ናና ካብ ጋላሪ ውፂና ኣብዚ ሪኮርድ ቪድዮ ዝብል ዘሎ ወይ ከዓ ሰሌክት ቪድዮ ዝብል ዘሎ ኣቲና ከም ደስ ዝበለና ክንገብሮ ንኽእል ኢና። ኣነ እዚኣ ገይረያ ኣለኹ። ኣብታ ሰዓት 50 ኣኸለት መፂኣ ተዘክረኒ ማለት እዩ ብስእሊ መልክዕ። ኦኬ፣ ሕጂ ወዲኤ ኣለኹ። ክወፅእ እየ። ኣብታ ቲክቶክ ክኣትየ፣ ኣብ ቲክቶክ ክኣትየ ንዓኹም መታን ግዜ ከይበልዓልኩም ልክዕ ኣብቲ ሰዓት ኣብዚ ይረኣይዋ ምስ ክንደይ ኣላ ዝላዕለዋይ። ክኣትየ ሕጂ ኣብቲ ቲክቶክ ማለት እዩ። ግዜ ከይበልዓልኩም ድሓን እታ ሰዓት 50 ኣኸለት ኣሕሊፈ ከርእየኩም እየ። እታ ሰዓት ጥራይ ረኣይዋ። ሕጂ ንከታተላ ኢና። የተጋሁ መስሎኝ ስከንፍ፣ የታገስኩ መስሎኝ ስሰንፍ፣ አንተ ማስተዋል ስጠኝ። ኦኬ፣ ሕጂ ከምዚ ንሪኦ ዘለና መፂኣትና ኣላ ማለት እዩ። ኣብዚ ላዕሊ ምልክት ንሃሊ እቲ መሊእካዮ ዝነበርካ ደቂቕ ተወዲኡ ኣሎ እሞ ውፃእ ትብለኒ ኣላ። ሕጂ ከጥፍኦ ተዳደልየ ጠቕላላ ዘይኮነ ዘውፃና ከም ዝገበሮ ምልክት እዩ ዝበና ክንወፅእ ከም ዘለና። ነዚ ነነሻዕ ከይምለሰኒ እንተዳደልየ በቲ ዝመላእክዎ ኣብዚ ኣትየ የጥፍኦ። እዚኣ ገይረ የጥፍኣ ማለት እዩ። ኦኬ፣ ክቡራት ኣሕዋት፣ ናይ ሎማዓንቲ መደብና እዚኣ ትመስል ነይራ። ኣውሪድኩም ተጠቀሙላ፣ ክትጠቕመኩም እያ። ናይ ሎማዓንቲ መደብና እዚኣ ትመስል ነይራ። ላይክ፣ ሼር፣ ሳብስክራይብ ግበሩ ኢኹም። ኣብ ቀጻሊ ስጋዕ ንራኸብ፣ ሰሰናዩ።